إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا، من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدًا عبده وحبيبه ورسوله صلى الله عليه وسلم، وعلى آله وصحبه ومن اتبع سنته واقتفى أثره إلى يوم الدين. وبعد، زخبركم أحوات زخبركن أحد كلكم سمعتنا، السلام عليكم ورحمة الله وبركاته. ናይ ሎሚ ሰሙናዊ ደርስና ኣብ ሓዲث ኣልኣርበዒን እንሻ ላه ሓዲث መበል 27 ክንኣቱ ሓዲث 27 ካብ ሓዲث ኣልኣርበዒን ኣነወዊያ ሓዲث ሳብዕ ወልዕሽሩን ሓዲث ሳብዕ ወልዕሽሩን عن النواس بن سمعان رضي الله عنه عن النبي صلى الله عليه وسلم قال البر حسن الخلق والإثم ما حاك في نفسك وكرهت أن يطلع عليه الناس. وعن وابصة بن معبد رضي الله عنه قال أتيت رسول الله صلى الله عليه وسلم فقال جئت تسأل عن البر؟ قلت نعم. قال استفت قلبك، البر ما اطمأنت إليه النفس واطمأن إليه القلب، والإثم ما حاك في النفس وتردد في الصدر، وإن أفتاك الناس أفتوك. رواه مسلم. እዚ ሓዲث እዚ ብሕፅር ዝበለ ትርጉም ክንትርጉሞ ይብሉ ነቢ صለى الله عለه ወሰለም አልቢሩ ክበሃል ከሎ አልቢር እንታይ እዩ? ሰናይ ማለት እዩ። ሰናይ ነገር፣ እቲ ብሉፅ ዝኾነ ነገር፣ እቲ ክብፃሕ ዝድለ ኣብ ሸርዕ እስልምና እቲ ረቢ ዝፈትዎ ነገር ማለት እዩ። ስለዚ እዚ ቢር ዝበሃል ሰ እንታይ እዩ ይብሉ ነቢ ስለ ላ ሰለም? እሱ ከዓ ሕስነ ልኩሉቅ እዩ፣ ሰናይ ጠባይ፣ ሰናይ ስነ ምግባር። እቲ ሓኢትም ትገበን እቲ ሓጢኣት ከዓ ኣይና እዩ? እቲ ኣብ ነፍስኻ ኣብ ልብኻ ሕርኽርኽ ዝብለካ እናፈፀምካዮ ከለኻ እውን ሰብ ንኽፈልጦ ዘይትደሊ ነገር ትሕበኣሉ ማለት እዩ። እዚ ንገዛ ርእሱ ማዕንታይ እዩ? ገበን ማለት እዩ። ስለዚ እዚ ምልክት ሂቦምና ነቢ ስ ሰለም። ካልእ ሓዲስ እውን ይብሉ ዓን ዋቢሳ፣ ዋቢሳ ዝበሃል ናብ ነቢ ስለ ላ ሰለም መፅኡ ፈነቢ ስ ሰለም ይብልዎ ብዛዕባ ቢር ንኽትሓትት ዲኻ መፅኢካ ኢሎም ይዛረብዎ ይሓትዎ። እወ ያ ረሱላ ላ ኢሉ ይምልስ ይብሉ እነቢ ስ ሰለም እስተፍቲ ቀልበክ፣ ኩሉ ግዜ ልብኻ ኣማኽሪኻ፣ ልብኻ ሕተት ኢኻ። አልቢር ሰናይ እቲ ጎይታ ዝፈትዎ ዓይና ይብሉ ነቢ ስ ሰለም። እተይ ነፍስኻ ትረግዓሉ፣ ነፍስኻ ደስ ዝብላ፣ ልብኻ ዝረግዓሉ፣ ልብኻ ዝቕበሎ እቲ ሓጢኣትን ገበንን ከዓ እቲ ኣብ ነፍስኻን ኣብ ልብኻን ሕርኽርኽ ዝብለካ ዘጠራጥረካ። ሰብ እውን እንተ ደኣ እዚኣ ግበር፣ እዚኣ ፅብቕቲ፣ እዚኣ እንተ ደኣ ኢሎም ኻ ኩሉ ግዜ ጥራይ ንዕኦም ኣይትስማዕ፣ እንታይ ደኣ ልብኻ እውን ኣማኽሪኻ ኢሎም እነቢ ስለ ላሁ ዓለይሂ ወሰለም ይሕብሩ ማለት እዩ። ልብኻ መኸር ክበሃል ከሎ እቲ ልብኻ
ኢማን ዘለዎ ልቢ ክኸውን ከሎ ኢድኣ እምበር እንተ ደኣ እዚ ልቢኻ እዚ ካብ ኢማን ባዶ እንተ ደኣ ኮይኑ ኩሉ ግዜ እዚ ልቢ እዚ ዝነፍሰ ወይ ከዓ እታ ነፍስኻ ናብ ኼራ ክትመርሓካ ንያ። ላኪን እንተ ደኣ መሰረት ኣለካ ኮይኑ ፍርሃት ረቢ ኢማን ብጎይታ ብኣላህ ተኣመንካ እንተ ደኣ ኮይንካ ሕጂ እዚ ኢማንካ ዝባዕሉ ኩሉ ግዜ ናብ ኼር ክመርሓካ ማለት እዩ። እንተ ደኣ ሓደ ግዜ ዘጠራጥረካ ኮይኑ ወይ ከዓ ሰብ ከይርእካ ትብለሉ ኮይንካ ትሕባኣሉ ኮይንካ እዚ ኩሉ ግዜ ረቢ ዘይፈትዎ ስራሕ ማለት እዩ። ኩሉ ግዜ ትልብኻ እውን ባዕሉ ይነግረካ እዩ። እዚ እቲ ሓዲስ እዚ ዝጠቅስ ዘሎ እንሻ ላ እዚ ሓዲስ እዚ እንተ ኣ ብዝያዳ ክንትንትኖ ኮይንና ናብ ካልእሲ ዓብ ሓዲስ እዩ። እቲ ሒዝቦ ዘሎ ቃላት እውን ገዛ ርሱታ ኣልቢር ትብል ዘላ ቃልሲ ካልእሲ ኩሉ ሰናይ ዘብኡ ዘማልአት እያ ጀሚع ኣፍዓል ኸይር ክሳል ማዕሩፍ ኩሉ ሰናይ ዘብኡ ነገራት ኩሉ ፅቡቕ ጥዑም ዘብኡ ነገራት ሲ ነቢ ስለ ላ ሰለም በዛ ሓንቲ ቓል ደምዲሞማ በዛ ሓንቲ ቓል ጠሚሮም ኣልቢር ኢሎምና ማለት እዩ። ስለዚ ኣልቢር ክበሃል እከሎ ኩሉ ሰናይ ዘማልእ ወልኢትም ክበሃል እከሎ ጌጋ ገበን ሓጢኣት ክበሃል እከሎ ድማ እዛ ኢትም ትብል ድማ ኩሉ ሕማቕ ነገራት ክፉእ ነገራት ዓብዪ ይኹን ይንኣሽ ንዕኡ ተማልእ እያ። ፈልቢር ወ ጣዓት ወስድቅ ዑለማ ይብሉ ኣልቢር ክበሃል እንከሎ ምእዘዛ ንጎይታ ሓቂ መሓዝ እዩ ይብሉ ማለት እዩ። ኣልቢር እውን ብምንታይ ይመፅእ ማለት እዩ? ብማዕና ኣስላ ማለት ምስ ስድራ ቤትካን ምስቶም ኣዝማትካን ትራኸብን ከለኻ ምስኦም ፅቡቕ ርክብ ክህልወካ እከሎ ምስኦም ሰናይ ክትገብረሎም ከለኻ እዚ እውን ቢር ይበሃል ማለት እዩ። ንኣብነት ሕጂ ቢር ልዋሊደይን ትብል ስለዚ እታ ቢርሲ ብዙሕ ማዕና ክትህብ ትኽእል እያ። ብማዕና ልጡፍ ክኸውን ይኽእል እዩ። ሕውነትን ምቅርራብን ክኸውን ይኽእል እዩ። ሕስን ኣስሑባ ወልዕሽራ ፅቡቕ ክትናበረ ከለኻ ዝኾነ ሰብ እዚ እውን ክኸውን ይኽእል እዩ። ስለዚ ብዙሕ ማዕና ብዙሕ ትርጉም ዝሓዘት እያ። መቸም ኩሉ ሰናይ ዘብኡ ናይ ሰናይ ተግባራት ሰናይ ጠባያት ተማልእ ቃል እያ። ስለዚ ንኩሉ ኸይራት እትጠምር ስለ ዝኾነት ሲ ኣብ ኩሉ ክትመፅእ ትኽእል እያ። እንተ ደኣ ፅቡቕ ትገብረሎም ኮንካ ንወለድኻ ንኣብነት እዚ ሕጂ እንታይ ይበሃል? ኣልቢር ብልዋሊደይን እዚ ባር ብዋሊደይ ይብሉኻ ማለት እዩ። ስለዚ ንወለድኻ ፅቡቕ ስለ ዝገበርካሎም ፅቡቕ ትገብሮ ቢር ይቁፀር ማለት እዩ። ስለዚ ኣብ ኩሉ ጣዓ እውን ክኣቱ ይኽእል እዩ። يقول الله سبحانه وتعالى ولكن البر من آمن بالله واليوم الآخر البر يقول الله سبحانه وتعالى مثلا سورة البقرة تدارئنا البر الله سبحانه وتعالى تايكم مخانا تايكم تمالئون بزح نقرات رسول الله مالتي يقول الله سبحانه وتعالى ولكن البر من آمن بالله واليوم الآخر والملائكة والكتاب والملائكة والكتاب والنبيين وآتى المال على حبه ذوي القربى واليتامى والمساكين وابن السبيل والسائلين وفي الرقاب وأقام الصلاة وآتى الزكاة والموفون بعهدهم إذا عاهدوا والصابرين في البأساء والضراء وحين البأس أولئك الذين صدقوا وأولئك هم المتقون. فالله سبحانه وتعالى اعتبر أبزا آية زي أنت دارينا قد في بلن ኢማን ቢላህ እቲ ኣርካን ልኢማን ተጠቂሱ ማለት እዩ። ወልዮም ልኣክር መዓልቲ ቅያማ ብመላእካ ብክታብ ንኣንብያ ሊላ ካ ገንዘብ ከተውፅእ ንመሳኪን ንቀዝማድ ንድኻታት ንዘኽታማት ንገያሻይ ንለማናይ ንሓታቲ ንኩሉ ነገራት ከምኡ ውን ሰላት ክትሰግድ ዘካት ክትህብ ቃልኣትኻ ቃልካ ኣብ ግብሪ ከተውዕል ቃልካ ከይትጠልም ትዕግዝቲ ክትገብር ኣብ ግዜ ኩናትን ኣብ ግዜ ድኽነትን ኣብ ግዜ ስእነትን እዚ ኩሉ ኣላ ስብሓን ወተዓላ ኣብ ትሕቲ ምንታይ ጠቂሱ? ኣብ ትሕቲ ኣልቢር ጠቂስዎ ማለት እዩ። እሞ ኣልቢርሲ ኩሉ ሰናይ ዘብኡ ከም ዘማልእ ነልካ ዳእሲ በሪሁልና ማለት እዩ። ከማ ቃል ስብሓን ወተዓላ ወተዓወኑ ዓላ ልብሪ ወተቕዋ ኢልና እውን ኣብቲ ዝሓለፈ ሓዲስ ጠቂስና ነርና እቲ ቢር ሕጂ ኩሉ
ሰናይ ዘብኡ ይኣትዎ ማለት እዩ። ወልእስም ዘንቢ እዩ፣ ጌጋ እዩ፣ ገበን እዩ፣ ሓጢኣት እዩ ዝቁፀር ኩሉ ንክትፍፅሙ ዘይፍቀደካ ሓራም ዝኾነ ነገራት እሱ እስም ይቁፀር ማለት እዩ። ስለዚ እንተ እዚ ጌርካ ዝገብሮ ዘለካ ጌጋ ይቁፀር ማለት እዩ፣ መቕፃዕቲ እውን ይግብአካ። ስለዚ እስም ንኩሉ ጌጋታት ዘብኡ ረቢ ዘይፈትዎ ሕማቕ ነገራት ሕማቕ ተግባራት ንዕኡ ትማልእ ኮይና ትርከብ ማለት እዩ። እልእትም ንገዛእ ርእሱ ሕጂ ከምዚ ብዝ ሓዲስ እዚ ዝረኣናዮ እቲ ሓጢኣት ወይ ከዓ ትገበን ትገብሮ ዘለካ እቲ ረቢ ዘይፈትዎ ነገር ክትገብር ከለካ ምልክታት ከም ዘለዎ ኣብዚ ሓዲስ እዚ ርኢና። ሓደ ካብቲ ምልክታቱ ውሽጣዊ ምልክት ኣሎ ማለት እዩ። እቲ ውሽጣዊ ምልክት ከዓ እቲ ኣብ ልብኻ ዝስማዓካ ስምዒት፣ ኣብ ነፍስኻ ዝስማዓካ ናይ ደስ ዘይምባል ናይ ሸገርገር ናይ ቀለውላዊ ማለት እዩ። ስለዚ እቲ ነፍስኻ ኩሉ ግዜ እቲ ሕማቕ ነገር ኣይትፈትዎን ኢኻ፣ ደስ ኣይብለካን እዩ። ወላ እውንቲ ሰብ ሕማቕ ነገር ክገብር እንከሎ ሕርኽርኽ ክብሎ ማለት እዩ። ስለዚ እዚ እንተደኣ ኣሎ ኮይኑ ሕርኽርኽ ዝብለካ እንተደኣ ድሕር ንኽትብል ዝደፈፋእካ ኮይኑ ልብኻ ነዚ ነገር እዚ እንተደኣ ዘይክሰተሉ ኮይኑ ሕጂ እዚ እንታይ ምልክት ይበካ ኣሎ ማለት እዩ። ትገብሮ ዘለካ ትፍፅሞ ዘለካ ተግባር ሲ ጌጋ ከም ምዃኑ ማዕስያ ከም ምዃኑ ረቢ ከም ዘይፈትዎ። ካልእ እውን ግዳማዊ ምልክት ሂቡና ኣነቢ صለ ላሁ ለ ወሰለም ኣብዚ ሓዲስ እዚ እሱ ከዓ ከሪህታ ኣን የጠሊያ ዓለይህ ናስ ኢሎምን ኣነቢ ስ ሰለም። እንታይ ማለት እዩ? ሰብ እውን ንኽርእካ ዘይትፈትዉ እንተ ደኣ ኮንካ ነዚ ነገር እዚ እናገበርካዮ ከለኻ እቶም ሰብ ኼር እቶም ፍራሃት ረቢ ማለት እዩ እቶም ዝሪኢኻ እምበር እቶም ሰብ ሙንከር እንተ ደኣ ኮይኖም እዚ ናቶም ጉዳይ እዩ። ላኪን ንስኻ ኼር ሸረጥ ዳፊዕ ናካ እቲ ትገብሮም ከለኻ ገለ ሰባት እዚ ነገር እዚ ክትገብሮ ዝፀልእዎ መን እዮም ዝፀልእዎ? ጠብዓ እቶም ፍራሃት ረቢ እቶም ሰብ ኢማን ማለት እዩ። እምበረይ እንተራ ኢማን ዘይብሎም ኮይኖም ፅቡቅ ግበር ሕባቅ ግበር ፍልሊ ዘይብሉ እውን ኣለዎ ማለት እዩ። ላኪን እቲ ሓዲስ ክህብ እንከሎ መን እዮም እቶም ናስ ከሬታ የጠልያ ዓለይህ ናስ ሰብ ንክሪኡካ ነዚ ነገር እዚ ትፀልኦ ዝብለና ዘሎ እነቢ ስለ ላሁ ለ ወሰለም። ምክንያቱ እቶም ሰብ ኼር እቶም ፍራሃት ረቢ ክሪኡካ ከለዉ ኣብ ተግባር እዚ ደስ ስለ ዘይብሎም ስኻ ሰሙን ንክሪእዎ ኣይትፈቱን ኢኻ ማለት እዩ። ስለዚ እዚ ምልክት ናይ ምንታይ እዩ? ምልክት ናይ ትትገብሮ ዘለካ ቁኑዕ ከም ዘይኮነ ፍቱ ከም ዘይኮነ ረቢ ከም ዘይፈትዎ ማዕስያ ዘንቢ ከም ምዃኑ ይብርሃልካ ኣሎ ማለት እዩ። ስለዚ እንተ ደኣ እዚ ኩሉ ተረኺቡ ማለት ነቲ ነገር ክትገብሮ ከለካ ደስ ዘይብለካ ሸገርገር እተ ቀልውላብ ዘምፃዕርካ ኮይኑ ኣብ ርእሲኡ እውን ሰብ ንኸይርእካ እንተ ትሕባእ ኮንካ ሰብ ንክሪእካ ዘይትፈቱ እተ ኮንካ ንዑና ቀበርካ እንታይ ኣሎ ማለት እዩ። ሕጂ እዚ ኣብቲ ብሩህ ዝኾነ ናይ ማዕስያ ኣብኡ ኣለኻ ማለት እዩ። ብሩህ ዝኾነ ሓጢኣት ኢኻ ፍፅም ዘለኻ። ነቢ ስ ሰለም ኣብዚ ሓዲስ እዚ እውን እንታይ ኢሎም ወይን ኣፍታከ ኣልሙፍቱን ማለት እንተ ደኣ እታ ልብኻ ደስ ዘይብላ ኮይኑ እዚ ነገር እዚ ጌጋ ኮይኑ ስማዓካ እንተ ደኣ ኣሎ ኮይኑ ወላ እውን ሰባት ላላ እዚስ ጌጋ ይኮነን ይበሉኻ ስኻ ሕጂ ንዕኦም ክትሰምዕ የብልካን። ምክንያቱ ወዲ ሰብ ሓደ ነገር ክገብር እንከሎ እሱ እቲ ዝገብሮ ዘሎ ኩሉ ውሽጣ ውሽጡ ይፈልጦ እዩ። እቲ ንያናቱ እንታይ ከም ምዃኑ ንምንታይ ከም ዝገብሮ ዘሎ ሰብ ከስተውዕሎ ዘይክእል ነዚ ተግባራት እዚ እሱ ባዕሉ ክገብሮ እንከሎ ዘስተውዕሎ ነገራት ስለ ዘሎ ሞታ ነፍስኻ ታልብኻ እንተ ደኣ ኣብያትካ እዘን ዘረባቶም ሰባት ኣይትስማዕ ድሓን እዩ ምንም ሽግር የብሉን ዝብሉካ ዘሎ እዞም ሰባት እዚኦም እዚ ዘረባ እዚ ካብ ምንታይ ተበግሲ ክኸውን ይኽእል እዩ? ምናልባሽ ነቲ ጉዳይ ኩሉ ብኩሉ ሸነኻቱ ዘይፈልጡ ስለ ዝኾኑ ምናልባሽ ብኻ ኣለዉ። ግን ንስኻ ኩሉ ሸነኻቱ ስለ ትፈልጥ ታልብኻ ኣይወደቐትልካን ደስ ኣይበለካን ነዚ ነገር እዚ ንክትገብር። ስለዚ በታ ታልብኻ ደኣ ንዓኣ ሕራይ በሊኻ ንዕኦም ኣይትስማዕ እዮም። ምክንያቱ እስኻ እታ ልብኻ ብዝያዳ እንተ ደኣ ኢማን ኑር ናይ ኢማን ዘለዋ መሰረት ኢማን ዘለዋ ክትከውን ከላ ሕጂ እታ ልብኻ ባዕላ ነቲ ሕማቕ ነገር ሕርኽኽ ክብላ ስለ ዝኾነ እሳ ደኣ ነታ ልብኻ ደኣ ሰዓብ ኢኻ። ጠብዓ ነዚ ነገር እዚ ምስላ ወይ ከዓ ተመሳሳለ ነገር ከም ኣብነት ክቕርብዎ ከለዉ ኢማም ነወዊ ይብል مثل يقول الهدية إذا جاءتك من شخص غالب ماله حرام وتردد النفس في حلها
وأفتاك المفتي بحل الأكل فإن الفتوى لا تزيل الشبهة. يبلو الإمام النووي نأبنت بلك أنت لأ حد سب هدية هبك أموزي هدية ذهبك تجنزب مبزحت كاب حرام زمت أنت رأى خينو محجزة هدية هبك كل أنت رأى حرخر خلاتك أنت رأى دستي بلتك كتكربا يبلك ولا مسبات ولا مفتي فتوى هبك أخوله زياز حرام يكونت أنت رأي لك قل السخة حرخرخ تبلك لا خينا إذن كاب شبهة تلحق لك إذا حرخرخ تبلك زلا نعم كتستبه لله لك مخنياته ومن الباش مفتي خبلك أخوالي ومن الباش إذا دبك زول له هذه كافت حرام كم مخانا سلزيت رقا قصت كافت حرام كم مخانا سلزيت رقا قصت وصف فيها دحاني من الباش بلك أخوالي نسخة أنت لأ حرخرخ تبلك الله أخوينا زي حرخرخ زبلك زول له كتقد سول لك نعقون كتصعب لك. كم من قال رسالة أقربه قال إذا أخبرته امرأة بأنها ارتضع مع فلانا فإن المفتي إن أفتاه بجواز نكاحها لعدم استكمال النساب لا تكون الفتوى مزيلة للشبهة بل ينبغي الورع وإن أفتاه الناس. طبعا أبزي أدما من الباش بلا له امترأ حدث فلانا خستو والكستوس بن اشتهم كلهم بحنساء طبيخهم يخوم امترأ تباهلوا ሕጂ ክጥንቀቕ ኣለካ ይብለካ ኣሎ ማለት እዩ። እንተ ኢልካ እዚኣ ስሓፍተይ ማለት እያልካ እንተ ኣብ ልብኻ ሕርክር ክብለካ ኣሎ ኮይኑ እዛ ሰብ እዚኣ ክትምርዓዋ ይብልካ ወላ እውን ተሙፍቲ እንተ ዘይተረጋገፀ ኮይኑ ክሳዕ ሓሙሽተ ሻዕ ዘይጠበት ምሳ ኮይኑ ሓላል እዩ እንተ ኢሉካ ስኻ ሕጂ እውን ትልብኻ እንተ ኣብ ጥርጥር ኣሎ ኮይኑ ኣብ ቅልውላው እንተ ኣሎ ኮይኑ ነዚ ነገር ዝቕበሎ እንተ ኣብዩካ እታ ልብኻ ንዓኣ ካብ ወራዕ ማለት ካብ ዝያዳ ፍርሃት ረቢ እንተዘይተመርዓኻያ ይሓይሽ ምክንያቱ ወላ እውንቲ ሙፍቲ ፈትዋ ይሃበካ ማለት እዩ። ስለዚ ከምዚ ዝኣመሰለ እዩ እቲ ልብኻ እንተ ዘይወጥቀልካ ኮይኑ ልብኻ እውን ዕድል ሃቦ ማለት እዩ። ምክንያቱ እቲ ልብኻ ከምቲ ዝብልናዮ ካብ ኢማን ዝተላዕለ ስለ ዝኾነ ስለዚ እቲ ኩሉ ኣብ ሸርዒ እስልምና ዝመፀ ድማ እቲ ኣላ ስብሓንሁ ወተዓላ ዝኣዘዘካ ኩሉ ክትፍፅም ኣለካ ሕራኢልካ እውን ክትቅበል ኣለካ ልብኻ እውን ክቕበሉ ኣለዎ ማለት እቲ ናይ ሸርዒ ብሩህ ዝኾነ ነገር እንተ ደኣ መፂኡካ ግዴታ ሕጂ ልብኻ ሕረኽረኽ ይብለካ ኣሎ ኣይበሃልን እዩ። ኢዳኑ ኣላ ስብሓን ወተዓላ ዝኣዘዞ ትእዛዛት እንተ ደኣ ብሩህ ትእዛዝ ኮይኑ ነዚ ሕጂ ብፅሩይ ልቢ ብዘይውልውል ብዘይ ምጥርጣር ክትቅበሉ ኣለካ ማለት እዩ። ያኑ ኣላ ስብሓን ወተዓላ ዝበሎን ዝኣዘዝዎን ነቢና ሙሓመድ ስለ ላ ሰለም ዝበልዎን ዝኣዘዝዎን ኣብ ሸርዒ ዘሎ ልብኻ ክጠራጠር የብሉን ልብኻ የማን ፀጋም ክብል የብሉን ወይ ከዓ ክትሓርሕር የብሉን ነግፈረ ክብል የብሉን እንታይ ደኣ እትኽኢልካ ሓንጎፋልካ ክትቅበሎ ኣለካ። የቁል ላ ስብሓን ወተዓላ ባዕድ ኣዑዙ ብላ ምን ሸይጣን ረጂም فلا وربك لا يؤمنون حتى يحكموك فيما شجر بينهم ثم لا يجدوا في أنفسهم حرجا مما قضيت ويسلموا تسليما. الله سبحانه وتعالى نبينا محمد صلى الله عليه وسلم فلا وربك في الصوم بغيتاها طبعا محلى مالتي زوم سبات زيئهم ኣይኣምኑን እዮም ክሳዕ እቲ ዝወሰንካዮ ፍርድን ዝወሰንካዮ ውሳንን ዝቕበሉ እቲ መንጎኦም ዘሰራሓቦም ነገር ንስኻ ክትፈርቶም ከለኻ ንዕኡ ክሳዕ ሕራይ ኢሎም እሺ ኢሎም ዝቕበሉ እሞ ከዓ ጥራይ ተቐቢሎም ዘይኮኑ እውን ኣብ ነፍሶም እውን ኣብ ልቦም እውን ሕርኽራኽ ክረኽብሉ የብሉ እውን እንታይ ደኣ ወይሰሊሙ ተስሊማ ነዚ ነገር እዚ ከስተስልሙሉ ኣለዎም ኢዶም ክብሉ ኣለዎም ብምሉእ ኣዳቦም ክቕበልዎ ኣለዎም ማለት እዩ። ስለዚ እስትስላም ክገብሩ ኣለዎም። እንተ ደኣ ዘይገበሩ ብሓቂ እዞም ሰባት እዚኦም ኢማን ኣለዎም ክበሃል ኣይከኣልን እዩ ብል ኣላ ስብሓን ወተዓላ። ስለዚ እቲ ኣላ ስብሓን ወተዓላ ዝኣዘዞን ነቢና ሙሓመድ ስ ሰለም ዝወሰንዎን ዝኣዘዝዎን ንዕኡ ብብሩህ ነገር ዝመፀ ክቕበሉ ኣለካ ማለት እዩ። ልብኻ እውን ክድሓርሕር የብሉን እዚኣስ ቁሩብ ሕርክር ክትብለንላ ኣብ ልበይ ክትብል የብልካ እንተ ሕርክርካ ኣሎ ኮይኑ ኢማን የለን ማለት እዩ። እቲ ኢማን ይወሓል ኣሎ ማለት እዩ። ስለዚ ንጠንቀቕ ደኣ እቲ ሕርኽራ ክንብሎ ዘለና ኣብ ምንታይ እዩ እንተ ደኣ ኣብቲ ዘንቢ እንተ ደኣ ኮይኑ ዘይበረሀ ዘይ ብፅቡቕ ዘይበረሃልካ ናይ ሸርዒ እንተ ደኣ ኣሎ ኮይኑ ሕርኽርኽ ዝብለካ እንተ ኮይኑ ላኪን
ምርትዑ ዘለዎ ብሓዲስ ብክታብ ሱና ዘለዎ እንተኣ ኮይኑ እዚ ነገር እዚ ብቐታ ክትቅበሎ ኣለካ ክተተሓርሕር የብልካ። እዚ ሓዲስ እዚ ካብቲ ዝረኣየና እንታይ እዩ? እቲ ጠባይ ጥዑም ጠባይ ሰናይ ዝኾነ ስነ ምግባር ኣብ እስልምና ዓብ ቦታ ከም ዘለዎ ሊዳሊክ ነቢ ስ ሰለም አልቢሩ ሕስን ልክሉቅ ኢሎምና እቲ ቢር ሰናይ ዝበሃል ፅቡቕ ተግባር ዝበሃል እቲ ዝለዓለ ናይ ኩሉ ሰናይ ዘማልእ ሕስን ልክሉቅ ኢሎምና ማለት እዩ። ስለዚ ሕስን ልክሉቅ ሰናይ ጠባይ ሰናይ ስነ ምግባር ሓደ ካብቲ ዝዓበየ ፍቱ ዝኾነ ተግባራት ይኸውን ማለት እዩ። ከማ ቃል ነቢ ሰለም አልሓጁ ዓረፋ ሓጅ እንተ ደኣ ክበሃል ኮይኑ ዓረፋ እዩ። ዓረፋ እንተ ደኣ ውዒልካ ሓጅጅካ ማለት እዩ። ዓረፋ ዘየላ ዘይከትካ ኣይ ሓጀጅካ ማለት ይክብሉ ከለዉ እነልካ ደኣሲ እንተ ደኣ ሕስነ ልክሉቕ ዘየሎ ድማ ሕጂ ቢር የለን ማለት እዩ። ዓብ ዓንዲ ኣብቲ ናይ ቢር ኣብቲ ናይ ሰናይ ኣብቲ ረቢ ዝፈቶ ኣይና እዩ እቲ ሰናይ ጠባይ ሰናይ ስነ ምግባር እዩ። ጠበን እቲ ሰናይ ስነ ምግባር ዝበሃል ዘሎ ሰናይ ጠባይ ኣይና እዩ እቲ ኣብ ቁርኣን ዘሎ ትእዛዛት ኣብ ቁርኣን ዘሎ ናይ ስነ ስርዓት ተግባራት ዝሓትት ወይ ከዓ ዝእዝዝ ንሱ ኩሉ እንታይ ይቁፅር ማለት እዩ? እቲ ሰናይ ስነ ምግባር ይቁፅር ማለት እዩ። ዓኢሻ ረዲ ላሁ ዓንሃ እነቢ ስለ ላሁ ለ ሰለም ብዛዕባ ጠባዮም ከመይ ነይሮም ዝብል ሕቶ ምስ ተሓተተት እንታይ ኢላ መሊሳ ቃለት ካነ ኽሉቁሁ ልቁርን ካነ ኽሉቁሁ ስለ ላሁ ለ ሰለም አልቁርን እነቢ ስለ ላሁ ለ ሰለም ጠባዮም ስነ ምግባሮም እንታይ እዩ ነይሩ? ቁርኣን እዩ ነይሩ። ከአነሁ ቁርኣኑን የተሓረክ ዝንቀሳቐስ ቁርኣን እዮም ነሮም እነቢ ስ ሰለም ማለት ኩሉ ምንቅስቃሳት ንጥፈታት ናቶም እንተ ደኣ ርኢኻዮ በቲ ኣብ ቁርኣን ዘሎ ኣዳብ ስነ ስርዓት ብኡ ተቐይዶም እዮም ዝኸዱ ነይሮም። ኩሉ ትእዛዛት ቁርኣን ኣብ ግብሪ የውዕሉ፣ ኩሉ ቁርኣን ዝኽልከሎ ይኽልከሉ፣ ኩሉ ኣብ ቁርኣን ዘሎ ናብ ሰናይ ናብ ጥዑም ናብ ፅቡቕ ዝመራሕ ነገራት ንዕኡ ይኽተሉ ማለት እዩ። ወላ ስብሓን ወተዓላ ነቢና ሙሓመድ صለ ላሁ ዓለይሂ ወሰለም ገልፆም እከሎ እንታይ ኢሉ ገሊፆም ወኢነከ ለዓላ ኽሉቅን ዓظም ስኻየ ሙሓመድ ኣብቲ ዓብይ ጠባይ ዓظም ማለት እዩ ክቡር ጠባይ ኣብኡ ኢኻ ዘለኻ ኣንታ በዓል ክቡር ጠባይ ኢኻ ስኻ ንዓኻ ዝርክበካ የለን ማለት እዩ። በዓል ሰናይ ጠባይ እቲ በዓል ፅቡቕ ጠባይ ክኸውን ዝደሊ ጠባዩን ስነ ምግባሩን ኣብ ክብ ዝበለ ኣብ ልዑል ቦታ ክብፅሕ ዝደሊ ንመን ይከተል ንመን ይስዓም? ንነቢ ሙሓመድ ስለ ላሁ ዓለ ወሰለም ክስዕብ ኣለዎ። ከምቲ ናይ ነቢና ሙሓመድ ስለ ላ ሰለም ዝገብሮ ዝነበሩ ተግባራት ኣዳብ ስነ ስርዓት ክኽተል ኣለዎ ማለት እዩ። ምክንያቱ ነቢ ስ ሰለም እንታይ እዮም? ናይ ኩላህና ኣብነት እዮም። ከማ ቃለ ስብሓነሁ ወተዓላ لقد كان لكم في رسول الله أسوة حسنة أب نبي محمد صلى الله عليه وسلم سناي أبنت لكم برقت سلزب لنا الله سبحانه وتعالى نزي أبنت نزي مرحي نازي تنسعب قديتها إخوان أما ترشى هذا الحديث زي غير خافت زحزنا وفائدات أنت رأى كنت كسكوينا ኣብዚ ሓዲስ እዚ እንታይ ንረክብ ማለት እዩ? ቦታ ናይ ልቢ ወዲ ሰብ ማለት እቲ ኣብ ልቡ ዘሎ ኢማን ኣበይ ናይ ደረጃ ኣበይ ናይ ቦታ ከም ዘሎ ንልቡ ክሓትት ከም ዘለዎ ንልቡ ከማኸር ከም ዘለዎ እነርካ ዳእሲ ርኢና ማለት እዩ። ስለዚ ቦታ ናይ ልቢ ሰብ እታ ኢማን ዝስቆረላ ስለ ዝኾነት ቦታኣ ዓብ እዩ። ስለዚ ክግደሰሉ ኣለዎ ነዛ ልቡ እዚኣ እውን ኩሉ ግዜ ንፅህትን ፅሪትን ክገብር ኣለዎ ምስ ኢማን ኩሉ ግዜ ከተኣሳስር ኣለዎ። ምክንያቱ እዛ ልቢ እዚኣ እንተ ደኣ ኢማን ኣለዋ ኮይኑ ፍርሃት ረቢ እተ ኣለዋ ኮይኑ ኩሉ ግዜ ናብ ኸይርያ ክትመርሓካ ናብ ሰናይ። ምክንያቱ ከምዚ ብዙ ሓዲስ ዝተጠቐሰ አልቢሩ መጥማአና ኢለይህ ነፍስ ማለት ኩሉ ኸይር እታ ልቢ ትረግአሉ እያ። ሕማቕ እንተ ደኣ ኮይኑ ግን እታ ልቢ ኣይትረግእን እያ እንታይ ደኣ ትቋላሉ እያ። ኣብዚ ሓዲስ እዚ እውን እንተ ደኣ ርኢና እቲ ሽርዒ እስልምና ኩሉ ግዜ እቲ ሕግታቱ ኣብዚ ሓዲስ እዚ ከም ዝረኣናዮ ካብ ልቢ ዝተበገሰ ክኸውን እዩ ዘለዎ። ካብ ልቢ ዝተበገሰ ማለት እቲ ነገር ክትገብሮም ከለኻ
ካብ ምንታይ ተበጊስካ? ካብ ኢማንካ ተደሪኽካ ኢኻ ትገብሮ፣ ኣጅሪ ደሊኻ ኢኻ ትገብሮ። ዝኾነ ይኹን ተግባር ካብ መንግስቲ ፈሪሕካ ይኮንካን እትፍፅሞ። ምክንያቱ እንተ እዚ ሕግታት ናይ መንግስቲ እንተ ርኢና ኮይንና እቲ ዝደፋፍእ እንታይ እዩ? ስለምንታይ እዮም ነዚ ሕጊ እዚ ቀጢሎም ዝሕዙ? ስለምንታይ ነዚ ነገር እዚ ቀጢሎም ይኸዱ ማለት እዩ? ፈሪሆም ማለት እዩ። ካብ ምንታይ ፈሪሆም? ካብ መንግስቲ ፈሪሆም። እንተ ደኣ ነዚ ሕጊ እዚ እንተ ደኣ ዘይሓዙ ወይ ከዓ በዚ ሕጊ እዚ እንተ ደኣ ዘይተቐየዱ ካብ ማእሰርቲ ከምኡ ውን ካብ ማእሰርቲ ካብ መቕፃዕቲ ናይ ገንዘብ መቕፃዕቲ ካል ዓይነት እናፈርሁ ስለ ዝገብርዎ እቲ ናይ እስልምና ግን ከምዚ ይኮነን። እንታይ ደኣ ብውሽጡኻ ተደሪኽካ እትፍፅሞ እዩ። ኣብዚ ሓዲስ እዚ እውን ንወስዶ ፋይዳ እንተ ኣሎ ኮይኑ ናይ መጨረሻ ፋይዳ ወዲ ሰብ ኣብ ገለገለ ነገራት እንተ ደኣ ሹብሃ ማለት ዘጠራጠር ነገር እንተ ደኣ ረኺቡስ ኩሉ ግዜ ተቐዳዲሙ ነዚ ነገር እዚ ክፍፅም የብሉን። እንታይ ደኣ ንልቡ ከማኽር ኣለዎ። እዚኣ እንታይ እያ ከመይ እያ ኢሉ ክሓት ኣለዎ ንልቡ ምስቲ ኢማን ናቱ ምስቲ ዘለዎ ልቡ ኢማን ምስኡ ትዛረብ ኣለዎ ማለት እዩ። እንተ ደኣ እዚ ልቡ ዝሕጂ ነዛ ነገር እዚኣ እንተ ደኣ ኣብዋ እንተ ደኣ ደስ ዘይበለቶ ካብዚ ነገር እዚ ክረሓቕ ከም ዘለዎ ኣብዚ ሓዲስ እዚ ተረዲእና ናይ ሎሚ ደርስና በዚ ድምድም። ባረከ ላሁ ፊኩም ዓላ ሕስን እስትማዕ ወሰላሙ ዓለይኩም ورحمة الله وبركاته.